ሰላም ኣብ መላእ ዓለም ዘለኹም ክቡራት ተኸታተልቲ፣ ኣብ ዘለኹም ሰላም፣ ጥዕና፣ ፍቕሪ፣ ሓጎስ ዘበለ ክህልወኩም እናተመነኹ፣ ንሎሚ እውን ይጠቅም ዝበልናዮ ንእሽተይ ትሕዝቶ ተቐዲምና ኣለና። ደጊመ ሰላም ምክትታል፣ ሳብስክራይብ ንግበር ግን ሳብስክራይብ ንረስዕ። ምክንያቱ ሓቢርና ንሕምሃር፣ ሓቢርና ድማ ንዓንብብ። ዝተረፈ ሰላም ምክትታል። ኣብ ናይ ሎሚ መዓልቲ ድማ ብዛዕባ ፐርሰናል ፕሮኖመን እዩ ክኸውን ትምህርትና፣ ምክንያቱ እቲ ዋንነት ማለት እዩ። ብዙሕ ግዜ ንዘረባ ስለ ዝጠቕመና። ኣብዛ ቀዳመይቲ ሕቶ፣ Kannst du mir den Brief übersetzen? ነዚ ብሪፍ፣ ነዚ ደብዳበስ ክትትርጉመለይ ይከኣል ዶ ንምባል ማለት እዩ። Übersetzen ማለት ከምዚ ምትርጓም ማለት እዩ። ብሪፍ ማለት ከዓ ደብዳቤ ማለት እዩ። ምናልባት ምልክት እናገበርኩም ኣብለሉ እንተ ኮይነ፣ kannst du ማለት ምኽኣል ማለት እዩ። ሽዑ ክንምልስ እንከለና፣ ja, ich kann፣ ja ትኽእል እንተ ደኣ ኮይንካ፣ ዘይትኽእል ተኾንካ ከዓ ኣይክእልን ትባል። ኣብዚኣ ግን ሕጂ ja ኢልና ስለ ዘለና፣ ja, ich kann። ሕጂ እንታይ ኢና ክንብል ዘለና ኣብዛ ተልና፣ እታ ብሪፍ እንታይ እያ? ኣርቲክል ናታ der እያ ትወስድ። ኣብ ኣኮዛቲቭ ክትከይድ እንከላ ከዓ ሽዑ እንታይ እያ ትኮን? እታ der ዝነበረት ናብ እንታይ ትኸውን? ናብ den ትኸውን ማለት እዩ። ስለዚ እቲ ዋንነት ክኸውን ከሎ ከዓ እንታይ ይኸውን ማለት እዩ? Ihn ይኸውን ማለት እዩ። ኣብ ክንዲ ብሪፍ ich kann den Brief dir übersetzen ካብ ንብል፣ ich kann ihn፣ ich kann ihn፣ እዎ ክትርጉመልካ ክእል እየ ንዑ ማለት ንህድዳብ ihn ንብል ማለት እዩ። Ihn። ምክንያቱ ኣብ ክንዲ እንታይ ከም ወዲ ጌርና ንጥቀመላ ነዚኣ der Brief ንዓኣ ኣብ ክንዲ ፖሰሲቭ ፕሮኖመን ጌርና ንጥቀመላ ኣለና ማለት እዩ። ስለዚ ja, ich kann ihn፣ ja, ich kann ihn dir übersetzen ከ፣ እዎ ክትርጉመልካ እየ ዝኽእል እየ ንምባል ንጥቀመሉ ማለት እዩ። Der nächste ድማ Isabella liebt Thomas ማለት ኢሳቤላ ትበሃል ሲ ንቶማስ እንታይ ገይራቶ? ኣፍቂራቶ። Sogar wenn er arm ist። ሙሉእ ኳላ እሱ ድኻ እንተኾነ፣ wenn ማለት እንተ ማለት እዩ። Wenn ማለት እንተ ማለት እዩ። Wenn arm ማለት ከዓ ድኻ ማለት እዩ። Ist sie heiratet። ሕጂ sie heiratet ከዓ ልክዕ እዚኣ ማለት እዩ። Sie heiratet ንቶማስ እያ ትምርዓዎ ዘላ። Es ደኣ ኮይኑ ክኾን ኣይክእልን፣ ምክንያቱ ቶማስ ወዲ ስለ ዝኾነ። Sie ስለ ዝኾነ ንጓል እዩ ዝኸውን ዘሎ። ቶማስ ከዓ ናይ ወዲ ስም እዩ። ናይ ወዲ ስም እንተ ደኣ ኮይኑ እንታይ ክኸውን ዘሎ ማለት እዩ? እንታይ ክኸውን ኣለዎ? Ihn ክኸውን ኣሎ ማለት እዩ። ስለዚ እታ መልሲ ከዓ ihn ትኸውን ማለት እዩ። Sie heiratet ihn፣ ተመሪዓቶ። Sie heiratet ihn ማለት እዩ። Dann dritte Frage. Die Lederhose passt mir, ich kaufe die. ሕጂ ኣብዚኣ እውን እንተ ደኣ ኣስተውዒልና፣ እዚ Lederhose ማለት ሌዘር ስረ ማለት እዩ። Die Lederhose passt mir። እዚ ቆርበት ስረ ንዓይ እንታይ ኢልኒ? ፓስ ኮይኑኒ፣ ተሰማሚዕኒ ማለት። Ich kaufe die። ሕጂ die ትወስድ ዘላ፣ ኣብዚኣ die ስለ ትወስድ ዘላ፣ es ክንብላ ንኽእል ኢና። Das ተትወስድ ነይራ es ንበልና ነርና። Ihn ከዓ der ተትወስድ ነይራ ihn ንበልና ነርና። እታ መልሳ እንታይ እያ ክትከውን እንተ ደኣ ኢልኩምኒ፣ እታ መልሳ እንታይ እያ ትኸውን እንተ ደኣ ኢልኩምኒ፣ sie ትኸውን። ስለምንታይ sie ትኸውን እንተ ደኣ ኢልና ከዓኒ፣ die ስለ ትወስድ ዘላ ኣብዚ ማለት እዩ። Nächste Frage. Ich habe Streit mit meinem Bruder. Ich habe Streit mit meinem Bruder. Ich habe Streit ማለት፣ Streit ማለት ዘይምስማዕ ማለት እዩ። Ich habe Streit mit ስለ ዘላ ኣብዚኣ ሕጂ፣ mit ስለ ዘላ፣ እዚኣ Bruder ከ ኣርቲክል der ስለ ዝተወስድ፣ እቲኣ mit ተደኣ ኮይና ከዓ ዳቲቭ ስለ ዝኾነት፣ ዋንነት ክኸውን ከሎ ሽዑ እቲ der ዝነበረ ናብ እንታይ ይኸውን? Meinem፣ en ንውስድ፣ ምክንያቱ ዳቲቭ ኣላ እዚኣ ማለት እዩ። Ich habe Streit mit meinem Bruder. Ich rede nicht mehr mit። ሕጂ ምስኡ ስለ ዝኾነ ንሱ ምስልና ኣብ ዳቲቭ ክትከውን ከላ እንታይ እያ ትከውን ማለት እዩ? እያ ክትከውን ኣይትኽእልን እያ። Ihn እንተ ደኣ ኮይና ከዓ ኣኮዛቲቭ እያ ትኸውን ማለት እዩ። ስለዚ እዚኣ mit ስለ ዘላ ሕጂ ከዓ እንታይ ኢና ክንገብር ዘለና ማለት እዩ? ዳቲቭ ክነቐምጥ ኣለና። ዳቲቭ ከዓ እንታይ እያ ትኸውን? እዚኣ እያ ትኸውን ማለት እዩ። Ihn ንኸውን ኣብ ዳቲቭ እቲ ፖሰሲቭ ፕሮኖመን ክቕየር እንከሎ ihn ንኸውን ማለት እዩ። ልክዕ ከምዚ dir። ንኣብነት ምሳኻ ክዛረብ ኣይክእልን ክብል እንተ ደኣ ኮይነ ሕጂ ich rede nicht mehr mit dir ማለት እዩ። ምሳኻ ይዛረብ። ምስኡ፣ ኣነ ግን ምስኡ ይዛረብ፣ ምስቲ ወዲ ክዛረብ ንኽእል እንተኾይነ ግን ihn ማለት እዩ። Ihn ትኸውን ማለት እዩ። ጓል ነይራ ተኾንካ እዚኣ ማለት እዩ። ስለዚ እታ መልሲ ከዓኒ ihm ትኸውን ማለት እዩ። Next። እዚኣ ከዓ ልክዕ ማለት እዩ። እንታይ ጌርና ክንቅይራ ኢና? እዚኣ ከዓ ልክዕ ማለት እዩ። እታ ሽሙ Das Kind zählt die Bananen ትብል ዘላ። እቲ ቆልዓሲ ነቲ ባናና ይቆጽሮ ምባል ማለት እዩ ንጥቀመላ። ሕጂ እዚኣ እውን እንተ ደኣ ኣስተውዒልና ኣብዚ das ስለ ዘላ ነዚኣ das ክትትክእ ኩሉ ግዜ ንብሎ es ክትትክኦ ይኽእል እዩ ማለት። Es ኣሎ ኣብዚ፣ er እዚ ክትኮን ኣይትኽእልን እያ። ምክንያቱ es ትትኮ ንዑ sie እውን ክትኮን ኣይትኽእልን እያ። ካብዚኣን ካብዘን እታ መልሲ ክኾና ዝኽእላ ማለት እዩ። ምክንያቱ እታ ባናና፣ die Bananen ከ እንታይ እያ ትትካእ? Sie እያ ትትካእ ማለት እዩ። Sie እያ ትትካእ ማለት እዩ። ስለዚ ክትከውን ዘለዋ ሕጂ ማለት ኤስ እዚኣ እያ ትኸውን። እዚኣ ስለምንታይ ትኸውን እንታይ ኢልና? እዚ ዳስ እዚ ስለ ዝትኮ ብፖሰሲቭ ፕሮኖመን ጌርና ቀይርና ንቕይረልና ማለት እዩ። እዚኣ ባናና እንከላ ከዓ እዚ ትትካ ማለት እዩ። ኔክስት፣ ኢቫንካ ሊብት ዶናልድ። ዴን ኣብዚኣ ከዓ ዴን እንተ ኢልና ሕጂ ዴን እንተ ኢልና ማለት ምኽንያቱ ማለት እዩ። ኣብ መንጎ ዴን ኣብ መንጎ ቫይል ዘሎ ፍልልይ እንታይ ኣተልኩምኒ? ክልቲኡ ትርጉሙ ሓደ እዩ፣ ምኽንያቱ ዝወስድ። ግን ደን እንተ ኢልና እቲ ቨርቢ ኣብ ካልኣይ ፖዚሽን ክኸውን ኣለዎ፣ ኣብ ካልኣይ ሽተል ክኸውን ኣለዎ። ቫይል እንተ ኢልና ግን እቲ ቨርቢ ክኸውን ኣሎ ማለት እዩ፣ ኣብ ኤንድ ክኸውን ኣሎ፣ መወዳእታ ክመፅእ ኣለዎ፣ ተሓግሳ ጥሪሓ ማለት እዩ። ሕጂ ኢቫንካ ሊብት ዶናልድ ምሳላ እዛ ኢቫንካ ትበሃል ዶናልድ ከም ተፍቅሮ ማለት እዩ። ደን ኤር ኢስ ዜር ራይሽ ማለት እዩ። እሱ ብጣዕሚ ሃብታም እዩ። ሃብታም እንዳ ኩሉ ፈተወ። ኡን ዳሽ ዚት ጉድ ኣውስ ከዓ ብላልና። ኡን ዚት ጉድ ኣውስ ከዓ ምልኩዕ እዩ ከዓ ማለት እዩ። ዚት ጉድ ኣውስ ከዓ ብጣዕሚ ምልኩዕ ማለት። ዚ ሃይራትት ኢን ከዓ ንህብል ማለት እዩ። ኔክስት፣ ቪ ሃይስት ዱ፣ ቪ ጌትስ ዲያ ክንብላ እዚኣ ማለት እዩ። እዛ ቀላል እያ። ምናልባት ምን ሽምካ ወይ ምን ሽምኪ፣ ከመይ ኣለኻ ወይ ከመይ ኣለኺ ኢልና ንሓትት እንተ ደኣ ኮይና ንዛረብ ማለት እዩ። ስለዚ እዚኣ እያ ትኸውን ማለት እዩ። ኣብዚኣ ከዓኒ ማይነ ሽቪስተር ሃት ጌቡርስታክ ማለት እዩ። ሓብተይ እንታይ ዕለተ ልደት ኣለዋ፣ ዕለተ ልደት ኣለዋ። ኢሽላደ ዚ ኢን፣ ኢሽላደ ዚ ኣይን፣ ሶሪ፣ ኢሽላደ ዚ ኣይን ማለት እዩ። ኣብዚኣ ምናልባት ንእሽተይ መብርሂ ክህብ እንተ ደኣ ኮይነ፣ ኣብዚኣ ማይነ ሽቪስተር ሃት ጌቡርስታክ ምሽልና ኣላ። ኢሽላደ እንተ ኢልና ሕጂ ንዓይና ክንዕድማ ደሊና ኣለና። ወዲ እንተዝኸውን ነይሩ ኢን ምበልና ነይርና ማለት እዩ። ጓል ስለ ዝኾነት ግን ኢሽላደ ዚ ኣይን ምብል። ንኣብነት ንዓኻ ክዕድመካ እንተኾነ ሕጂ ኢሽላደ ዲሽ፣ ኢሽላደ ዲሽ ኣይን ከዓ ማለት እዩ። ኢሽላደ ዲሽ ኣይን ከዓ ይብል። ንዓኹም ክዕድመኩም እየ ትኽእሉ ተኾይና ኢሽላደ ኦሽ ክኸውን ማለት እዩ። ኢሽላደ ኦሽ ኣይን ከዓ ንብል ማለት እዩ። ኣብዚኣ ከዓኒ ዴር ሻል ኢስት ኢም ሽራንክ፣ ዴር ሻል ኢስት ኢም ሽራንክ፣ ዴር ሻል ኢስት ኢም ሽራንክ ማለት እዩ። እቲ ሻርባ ሳብ እንታይ ኣሎ? ኣብ ሽራንክ ኣሎ ማለት ኣብ ኣርማድዮ ናይ ክዳውንቲ ኣሎ ንበሎ። ኢሽ ፊንደ፣ ዴር ሻል ስለ ዘላ ኢሽ ፊንደ ኢን ኢና ንብል። ምክንያቱ እታ ዴር ስለ ዘላ፣ ሕጂ እታ ዴር ስለ ዘላ እንታይ ኢና ንብላ? ኢን ኢና ንብል። ምክንያቱ ከም ተቐዲሞ ክፍሎ ፀንሓ ማለት እዩ። ዲ ተወሲኽና ዚ ንበልና ነርና። ኢን ከዓ ኢሽ ፊንደ ኢን ኣበር ኒሽ ክረኽቦ ግን ኣይከኣልኩን። ዴር ሻል ኢስት ኢም ሽራንክ ኣበር ወዳ ኢሽ ፊንደ ኢን ኣበር ኒሽ ክረኽቦ ግን ኣይከኣልኩን ንምባል ማለት እዩ። ኢን ከዓ ንብል። ኣልዞ ናይ መወዳእታ ሕቶና ድማ ቪር ሃበን ኣለ ቪር ሃበን ኣለ ኢንፎርማሲዮንን ዚ ከነን ዳሽ ገርነ ፍራግን። ኩሉ ዝኾነ ሓበሬታ ኣለና፣ ዝኾነ ነገር ከዓ ክትሓቱና ትኽእሉ ኢኹም ማለት እዩ። ስለዚ ሃበን ስለ ዘሎ ኣብዚ ቪያ ስለ ዘሎ ኣብዚ ከዓ ሽዑ ኡንስ ንኹና ዚ ከነን ኡንስ ገርነ ፍራግን ክትሓቱና ትኽእሉ ኢኹም ንባል ንጥቀመሉ ማለት እዩ። ስለዚ ኡንስ ከዓ ትኸውን። ክቡራት ተኸታተልቲ ናይ ሎሚ ዝነበረት እዚኣ ትመስል ነይራ። ጠቒማትኩም ትኮንካ ተስፋ ይገብር። ብዝተረፈ ካልእ ትሕዝቶ ስጋብ ዝመጻኩም ሰላምኩም ይብዛሕ።